سلام تخطاتلتنا الشانل كمي كان يخم كمي تخونو سناي كتكون ناي ودرمنيو تيو لو من ريار استي بزعبا يأمرونا يناخ نزارب مچم بتدقاقا مابز الشانل كاب سمعوت راي حنقولنا كساب كندي اقداسن كساب كندي تنك افن كفالنا اكالنا مخانو نفلتينا نايلو مار السنا كمي جيروز حنقولنا بقعز هيوتنا بزلع على النهر نخنكيد اب محازن اب محنبابن يحقزنا تراي زي كونه حنقولنا نخي أرق تحرستو السنة عمتات أمر سعنا بكالع حدقنيا تساقمات كم بعال ديمنشيا كيناتو ديمنشيا زبال حدا حلف نايم رسع كيلت مالتيو سلازي زحالة في هيوتكا أبي كم سنة كان تاي كم زقبركا بس من كم زنبركا توت هذا ترسع إذن خي قاتمنا أبزح جدما إننا نهار زخي زرلو تساقميزي سون حنقولنا كمي جيرنا نشتي كوينو قب نابلي كم زحز نقبرو ኢና ክንርኢ እዚ ናይ ሎም ምኽሪ ድማ ካብታ ኣብ ዓለምና ዝበለፀ ዩኒቨርሲቲ ሃርቫርድ ዩኒቨርሲቲ ዝመፀ ካብ ሃርቫርድ ሪሰርቸርስ ዝመፀ ውፅኢት ክኸውን ስለዚ ብዛዕባ ርእሲ ብዛዕባ ሓንጎል ክዛረብ ከለዎ መብዛሕቲ ግዜ ካብ በዓል ሃርቫርድ ካብተን ዓበይቲ ሊቃውንቲ ዝመፅእ ክኸውን እየ ዝደሊ ምክንያቱ ተነቃፊ ስለ ዝኾነ ተረካብ ዘረባ ሒዝና ክንከይድ ኣይግባአን ስለዚ ራእይዋ እዛ ናይ ሎሚ ነጥቢ ክሳብ መወዳእታ ስምዕዋ መጀመርያ ላይ ካብዋ ናብ ካልኦት ንክትበፅሕ ቀንዲ ኣገዳሲ ድማ ክትርእይዎ ኢኹም ክሳብ ክንደይ እቲ ንዛረቦ ዘለና ኣመና ከቢድ ከም ዘይኮነ ግን ምስትውዓል ዘድሊ ምዃኑ ክትፈልጡ ኢኹም so effective ways to keep your brain young ንብል ኣለና ሓንጎልና ንእሽተይ ኮይኑ ነገራት ናይ መሓዝን ናይ ምስትውዓል ክእለቱን ንክሕይል ኢና ንብል ዘለና let's go so ቀዳመይቲ ነጥቢ get mental stimulation ብለና so ሓንጎልና ንእሽተይን በሊሕን ኮይኑ ንኽነብር ተደሊናዮ ኩሉ ግዜ stimulate ክንገብሮ ኣለና እንታይ ማለት እዩ any mental stimulating activity should help to build up your brain ሓንጎልና so ንኣብነት እንታዮም እዞም stimulate ወይ ከን ሓንጎልና ክነቃቅሐን ንክሰርሕን ዘተባብዕዎ ንጥፈታት ክንብል ከለና እንታይ ማለት እዩ እዚኦም ንጥፈታት ድማ ኣገደስቲ ንጥፈታት እዮም ቁጥሪ 1 መንባብ we're talking about books ሓንቲ ካብተን እዛ መፅሓፈይ ክትከውን ትኽእል እያ ስለዚ መንባብ ክንብል ከለና ንሓንጎልና ኩሉ ግዜ ናይ መሓዝ ክእለቱ ከይከድ ክኸለኹ ነገረኩም ሓንጎል ከም ጭዋዳ እዩ so muscle a brain is like a muscle ጭዋዳኻ ወይ ኣካላትካ ሓያል ጠንካራ ንኽኸውን ተደሊኻ ቀፃሊ ክትጥቀመሉን ክሰርሓሉን ኣለካ you lose it if you don't use it you lose it ይብሎ እንድሕር ዘይተጠቂምካሉ ተዘይተንቀሳቒስካ ማስልና ኣትካይደክም ርእስኻ ድማ ልቀከሙ እዛ ቪድዮ እዚኣ ትሰምዑዋ ዘለኹም ኣገዳሲት ነገር እያ ንሓንጎልኩም ምክንያቱ ኦኬ ከም ሙዚቃ ክሰምዖ የደልን እየ እንታይ ዳ ኣስተውዒልኩም ክሰምዕዎ ከለኹም ማለት እየ ሓንጎልኩም ንክሕዝ ፑሽ ክትገብርዎ ከለኹም ፍልጠት ጥራይ ኣይኮንኩም ትቐስሙ ዘለኹም ሓንጎልኩም ንነዊሕ ከገልግለኩም ትገብርዎ ኣለኹም ስለዚ ብሓንቲ እምኒ ክልተ ዑፍ ዝበሃል ድማ ከምዚ እዩ so reading መፅሓፍ ምንባብ taking courses ተፈላለዩ ኮርስስ ክብለኩም ከለኹ ኣብ ቁጠባኹም ኣብ ሂወትኩም ጥራይ ዘይኮነ ንሓንጎልኩም ኣገዳሲ ባእታ ምዃኑ ፍለጡ try mental gymnastics ናይ ሓንጎልካ ምንቅስቃስ ወይ ከዓ ጂምናስቲክስ ከንታይ ይብሉና ኣለዉ ንኣብነት ፓዝል እዚ እንታይና ንብሎ ነርና ቃላት ሰሌዳ ናይ ቃላት ዲና ገለ ንብሎ ነርና ፓዝልስ ነገራት ዝምልኡ ዝሰኳኩዑ ነገራት ንምስትውዓልን ምዝካርን ዘድልዮም ከምኡ mathematical problems ናይ ማትስ ሕቶታት ናይ ማትስ ግድላት መፍታሕ ኢና ንብል ዘለና ከምኡውን ናይ ካልእ ዓይነት ንጥፈታት ከም በዓል ምስኣል ከም በዓል ምቕባእ ካልኦት ንጥፈታት ንሓንጎልና ንክሰርሕ ንክዓይ ምፅሓፍ እዚኣቶም ኣገደስቲ እዮም ይብሉና ማለት እዩ scientists have found brain activities stimulate new connections between nerve cells እዚ ንብሎ ዘለና ናይ ምንባብ ናይ ምምሃር ኮርስ ሙሳድ ወይ ከዓ ፓዝል መፍታሕ ንብሎ ዘለና ሓንጎልና ሓደሽቲ ርክባት ወይ ከዓ ኮኔክሽንስ ንክፈጥር ይሕግዝዎ ሓድሽ ኮኔክሽን ማለት ሓድሽ ናይ መሓዝ ሓድሽ ናይ ምስፋሕ ናይ ኣእምሮ ኢና ንብል ዘለና so developing neurological plasticity ይብልዎ ሓድሽ ኮኔክሽንስ ክፍጠር ከሎ ሓድሽ ፈጠራውነት እውን ካብ ከምዚ ዝመፅእ ማለት እዩ እዚ ምንባብ በልሕ ገብረካ ዝበሃል ካብታት እዩ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ
بزحات تمحيركم ممكن تمهاروا تدليون كم زلوخي فلتي أمبار بمغنيات نجمارنا إذا عمت حد مقدالنا يواقع غيرنا لنا كم تري وزلهم بزح كورساتنا نحاتير وان ديسكاونت غيرنا لنا سلازي كتمهاروا تدليهم استفر عليه كورسات أدلات قرب فتيرنا لنا خنبل نغيل نزع أدل تتكيمكم نابت تمرت خيتكم هيوتكم كتلوتو جمع ناي كل جزية ساويتايو نحاتير جزية يزتأنح سلازي تعدل تتقوموا لي بلاكم كيتكم أتكورسات كويب سايت وسيتكم أكشن وسدو thank you very much متى فلتت كذا عبي متونو دما اتوت كيا عبي يوم زبل لبامات so thank you so much. Functional reserve that provides a hedge against future cell loss. كمون حد reserve ويكا مخازينو ويكا عقور حيلي يغمت حنقولنا مسجزية وهيوتات ناخسرة ناموت مسكدو نعم كتكوز خلو reserve خمس جبر نقبر لنا very important. أما بل عسرت حدا في المسود داخا مزبز حكا ويكا ود عسران حدا عمد كلخا تمرتون مسود داخا تطويل كانت لخا من بابن مسحافن بتاع حدا قال له حنقولك أبحثير جزية كله كرس كم زخد سلازي إذا فيديو زيا serious كوينكم كتكتلوا يدل مالتي research زخا حدا فلوي مصنعتي تدقاقا مستقبر عبل علي أناتصون عبل علي 7 proved زخوني research نزارب زلنا number 1 number 2 كنرينا get physical exercise مجمريا حنقولنا stimulate زقبرويلنا حجرما أكالاوي من كسقاس نبلالنا تايمالتنا research عن تايبلنا research shows that using your muscle also helps your mind. Animals who exercise regularly increase the number of tiny blood vessels that bring oxygen-rich blood to the region of the brain responsible for thought. So مزنعتاوي ساينساوي مزنعتي انتايب لنا انسساتات قصالنا بزلو regularly زنقساقسو ندعرو خينوم انتاي تعذيبا مابام the number of tiny blood vessels that bring so اتي سراورنا يدمنا ناب حنقولنا زنقساقس بفولو يدما اتوم oxygen rich زخون blood ناب تحنقولنا ناب تناي محسابن ناي مفتقارن كله زلو كفالنا حنقولنا اتوم وهيوتات oxygen زلو الدم كم تقولي حقزو بخال من قدي مقبم آذان بتدم كويني زمتنا سزي ترانسبورتر يزخون زلو إذا عينة رقيبو إذا أكل مع زاون سلز ركب زلو قصينا نكون رينا سبورتي بس مقبت راني ولا لنا التفاسلس صبغ نخسرح أكسجين حنقولنا نغبزه عقداسي بنصارو زين انكسا استغينا انتينا نبدلنا اتوم فاسلس ويكاتوم شامبقوتاتنا يدمنا الناس أبا بسلز خدو زأكل أكسجين زلو الدم أبا حنقولنا يبصحني إذا دما عم حسابنا عم مفتقرنا ترايزي كوني عبتعنا ناون عبس أقم كفتر كم زخل مفلاتن مردان يدلي سبورت دما نزيز فتح سلازي نزيز حقز عبزيز تقمنا بزع تقمن دي زلو مس حنقولنا كن straight connection كم زلوه نرل لنا بطي أكالاتنا ترايزي كوني exercise also spurs the development of new nervous cells and increase the connections between brain cells leading to a more efficient plastic and adaptive brains performing better in old age بلنالو. So توسخ تقمنا سبورت بلنالو من قصقاس نزوتر تخينا حدشت وهيوتات nerve cells أب حنقولنا نخفترون نخولدون يحجز قمدما كم تقدمي زبلنا حدش connections زمدناتات حدش connections مالت حدش نايم حساب كيلت مالتي نخنفتر زحجزنا زلو حنقولنا دما مسجزية أدابت نخجبر عدل راكب efficient سرعة دما بسلوت إنك نكعي لعلو كل دما نوع جزية كم زعي جبره إذا زي نجبر تخينا حنقولنا قلتش من هذا خمة أبربعتات بحمساتات كجلجلنا يكني أفتقد زد لأن كفالنا هيوتنا ونياتو أدمنا دفعنا مسكدنا قلبتنا هذا خمة يزخيد حنقولنا شعك حجزنا كتكالنا كخلاله أبعيونا خنحبي أبصرحنا خنحبي ونياتو نشكل الحب قلبت كون كتكيس لتغل شو watch out تنكاغي اليوم لو متراي كوني نصبحون كنحسب يقبعنا and then next it also lowers blood pressure improves cholesterol levels helps blood sugar balance and reduces stress nice sport تغمتن تنكا اي ودعني نبلوزي سلازم انتهي قبرنا له اب cholesterol level اب سراورنا يدمنا في الترزخل زيد اللي عين الصبح مالتي
ንዕዑ ንምቁፅፃር ወይ ንምምሕያሽ ፀቕጢ ናይ ደም ንዕዑ ይከላኸለልና ካብ ናይ ዓቐናይ ሽኮር ኣብ ደምና እውን ንምቁፅፃር ስትረስ ድማ ንምቁፅፃር ይጠቅም እዚኦም ኩሎም ድማ ንጥዕና ናይ ልብናን ንጥዕና ናይ ሓንጎልናን ኣገደስቲ ባእታታት እዮም ክልተ ዓበይቲ ነጥብታት ርኢና ኣለና ቁፅሪ 3 ሳልሳይ improve your diet you are what you eat ዝብልዎ ካብዚ ዝመፅእ ንስኻ ወይ ንስኺ ውፅኢት ናይቲ ትምገብዮ መግቢ ወይ ከዓ ትጥቀመሉ መግቢ ኢኻ ወይ ኢኺ እዮም ዝብሉና ዘለዉ ስለዚ ፅቡቕ ንምገብ ተለና ህይወትና ፅቡቕ ክኸውን ዝበለፀ ዕድል ኣለዎ ሕማቕ ንምገብ ተለና ጥዕናና ህይወትና ኣካላትና ውፅኢት ናቱ ይኸውን watch out what you eat it's no secret that good nutrition can help your mind as well as your body ምስጢር ኣይኮነን ፅቡቕ ኣመጋግባ ንኣካላትና ኮነ ንሓንጎልና ከም ዝሕይሉ ኣነ እዚ ብተግባርየዮ ኣብ ዝሓለፈ 3 ዓመት ኣድመንቲቲ ፅቡቕ መግቢ ጥዕና ዘለዎ መግቢ ስለ ትቕርበልና ብዙሕ ግዜ ንሕና እውን ተጠንቂቕና ስለ ንገዝእ ኣብ ኣካላተይ ኣብ ሓንጎለይንሲ ርኡይ ለውጢ ክርየሉ ጀሚረ ኣክቲቭ ኮይኑ ነገራት ናይ ምዝካር ናይ ምስራሕ ኤነርጂ ሌቨል ናትካ ኩሉ ተራ ኣለዎ ኣብነት ክንበኩም ኢና people that eat a Mediterranean diet ወይ ከዓ style diet that emphasizes on fruits, vegetables, fish, nuts, unsaturated oils, olive oil ማለት እዩ and plant sources of proteins are less likely to develop cognitive impairment and dementia. Mediterranean diet ዝበሃል ብስእሊ እውን ከነሪአኩም ኢና ከም ትሪእዎ ዘለኹም ስእሊ ክትወለየ ትስእሊ እውን የሪአኩም ኣሎ Mediterranean diet ዝበሃል ተጠቀሙሉ Mediterranean ማለት ድማ ከባቢ ጣልያን ግሪክ ፖርቱጋል ስፔን ፍራንስ ዘለዉ ከባቢ ዝጥቀሙሉ ኣመጋግባ ኢና ንብል ዘለና እዚኣቶም እንታይ ይጥቀሙ ብዙሕ ፍሩታታት ይጥቀሙ ኣሕምልቲ ይጥቀሙ ዓሳ ኣለዎም ብብዝሒ ይጥቀሙ ናትስ ይጥቀሙ ከምኡውን እቲ ዘይቲ ዝጥቀሙሉ ኦሊቭ ኦይል እዩ ከምኡውን ፕላንት ሶርስ ኦፍ ፕሮቲን ካብ ኣትክልቲ ዝመፅእ ምንጭ ናይ ፕሮቲን ይጥቀሙ እዚ ድማ ሓንጎልና በሊሕ ኮይኑ ንኽሰርሕ ጥራይ ዘይኮነ ካብ እርጋንን ካብ ናይ ምርስዓን ከም በዓል ዲሜንሽያ ዝኣመሰሉ ሓደገኛ ሕማማትን ንኽንድሕን ይሕግዝ ስለዚ እዚኣ ከም ምኽሪ ተጠቀሙላ It is time to be careful on what you put on your mouth ሕጂ ኣብ ኣፍካ ዝኣቱ ዝኾነ ይኹን ነገር ከተስተውዕሉሉ ይምሕፀን ምክንያቱ መርዚ ኢኻ ትእቱ ዘለኻ መድሃኒት ኢኻ ትእቱ ዘለኻ ዘይጠቕመካ መግቢ ኣብ ኣፍካ ትእቱ እንተለኻ ንኣካላትካ ክሳብ ክንደይ ትጎድኦ ከም ዘለኻ ክትጥንቀቕ ኣለካ ስለዚ ነፍሲ ወከፍ ብኣፍና ተኣቱ ተጠንቂቕና ክንርያ ክንክእል ኣለና take your food as medicine and you will be happy for it ስለዚ መግብና ልክዕ ከም መድሃኒት ተጠንቂቕና እንታይ ንበልዕ ኣለና እንታይ ንሰቲ ኣለና ምፍላጥ ኣገዳሲ እዩ ፅባሕ ንጎ ድማ ክትከሓስዎ ኢኹም ይብሉና ማለት እዩ number 4 take care of this ሕጂ ዛዕባ ጥዕናና ክንዛረብ ኢና ምክንያቱ ሓንጎልና ምስ ኣካላትና ኮኔክሽን ስለ ዘለዎ ፅቡቕ ምምጋብ ሓንጎልካ ኤክሰርሳይዝ ምግባር ንኣካልካ ኤክሰርሳይዝ ምግባር ከምኡውን ትሬኒንግ ናይ ሓንጎል ምንባብ ምፅሓፍ ወይ ከዓ ምምሃር ጥራይ ዘይኮነ ከነወግዶም ዘለና እውን ክንርኢ ኢና So high blood pressure in midlife raises the risk of cognitive decline in old age. So ካልኦት ሕማማት ኣብ እርጋን ቀልጢፍና ሓንጎሉ ከም ዝኣርግ ዝገብሩ ሕማማት ድማ ክንርኢ ኢና ሓደ ካብኣቶም ልዑል ፀቕጢ ናይ ደም ኢና ንብል ዘለና እዚ ኣብ ማእከላይ ዕድመ 30ታት 40ታት 50ታት ከጋጥም ዝኽእል ከከም ደረጃ ሰባት ማእከላይ ዕድመ ኣበዩ ተይልና ኣብ ኤውሮጳውያን ኣብዚ ግዜ ካብ 40 ኣብ 50ታት ዘሎ እዩ ኮይኑ ዘሎ ሳብ 9 ይነብር ስለ ዘሎ ሰብ ኣባናኻ ኣብ 4ታት ወላ ንበሎ ስለዚ ኣብዚ ከባቢ እዚ ፀቕጢ ናይ ደም እናተራእየ ስለ ዝኸይድ እዚ ፀቕጢ ናይ ደም እንድሕር ክንሕውዮ ክንከላኸሎ እንተዘይክኢልና ሓንጎልና ከም ዝደክም ክገብረና እዩ እንደገና እንታይ ብሎ ኣሎ improve lifestyle to keep your pressure as low as possible ኣነባብራኻ ናይ ስራሕካ ናይ ትምህርትኻ ናይ ጉዕዞኻ ናይ ኩሉ ምንቅስቃስ ዘይትዘውትር ኮንካ ኩሉ ፀቕጢ ናይ ደም ንኸይህልወካ ዝድሊ ነገር ኩሉ ክትገብር ኣለካ ንብል ኣለና stay lean exercise regularly limit your alcohol እንታይ ንብል ኣለና ኣካላትካ ሸጥ ከም ዝብል ግበሮ ቀፃልነት ብዘለዎ ምንቅስቃስ የድሊ ካብ ኣልኮል ምናልባት ኣልኮል ትሰቲ ክትከውን ትኽእል ኢኻ ግን ካብ ክልተ ድሪንክስ ካብ ክልተ ንላዕሊ ኣብ መዓልቲ ዘይምዝውታር ስትረስ ዘለዎ ሂወት ላይፍ ስታይል ተለካ ስትረስ ከተጉድለፈትን ያን ሓያ
ستريس ኣለዎ ህይወተይ ብዙሕ ግዜ ብስራሕ ማለት እዩ ብዙሕ ስራሕ ስለ ዘለኒ እዚኣ ኩሉ ግዜ ክጥንቀቐላ ዝደሊ ነጥብያ ንሓያ እዚኣ ዝያዳ እውን ከማይ እውን ብዙሓት ኣለኹም ፈልጥ እየ ኢት ራይት ከምኡ እውን ኣመጋግባና ይዕሪ ስለዚ ስትረስ ብዝተፈላለየ መንገዲ እውን ከኣልዮ ይፍትን እያ ፅቡቅ ኣመጋግባ ንስትረስ ለቨል ናትካ ማነጅ ክትገብሮ ስለ ዝሕግዝ ድማ በቲ ቅድሚት ስፖርት ምግባር ኩሉ ይሕግዘና ስለ ዝኾነ ንዑ ብምዝውታር ይከላኸሉ ያኔ ክንድውን ስትረስ የብለኝ ዶንት ወሪ ዲያቤቲስ is a key risk factor for dementia ከምኡውን ናይ ምርሳዕ ሕማም ከቃልዑና ዝኽእሉ ካልኦት ሕማማት ከም በዓል ሽኮርያ ሓደ ካብቲ ዲሜንሽያ ወይ ናይ ምርሳዕ ሕማም ከስዕበልና ዝኽእል እዩ ስለዚ እዚ እውን ክንጥንቀቐሉ ኣለና you can prevent diabetes by eating right ከመይ ጌርካ ሽኮርያ ከተወግድ ትኽእል ኣመጋግባኻ ብምሕራይ ብቐፃልነት ብምንቅስቓስ ከምኡውን ናይ ደምካ ሽኮር ዓቐን ብቁፅፃር እዚ ንኣካላትና ካብ ሕማም ሽኮር ተለና ድማ ካብኡ ንፅልዋናቱ ንምጉዳልን ንምሕዋይን ክሕግዝ ዝኽእል እዩ ስለዚ ኣመጋግባኻ ተደመሮ ምንቅስቓስ ከምኡውን ካብ ካልኦት ስትረስ ፋክተርስ ንነፍስኻ ምውፃእ ሕማቕ ወልፍታት ምውጋድ ንጥዕናኻ ዓብይ ሓገዝ ክኾን ከሎ ንሓንጎልካ ድማ ብዝያዳ ንነዊሕ ከገልግለካ ይጠቅም ሓንጎልና ድማ ኣብዚ ዘበን እዚ ልዕሊ ማንም ግዜ እዩ ዘድልየና እሞ ክንከናኸኖ ይግባእ ሳልሰይቲ ነጥቢ ድማ ሃይ ሌቨልስ ኦፍ LDL ወይ ከዓ ኮሌስትሮል ሌቨል ኢና ንዛረብ ዘለና ኮሌስትሮል ፅቡቅ ኮሌስትሮል ኣሎ ሕማቅ ኮሌስትሮል ኣሎ ሶ እዚ LDL ዝበሃል bad cholesterol are associated with an increased risk of dementia ዝውን ሃይ ሌቨል ኦፍ ኮሌስትሮል ከዓ ንዛረበ ዘለና ዝውን ናትና ሓንጎልና ናብ ሕማም ምርሳዕ ወይ ናብ ዲሜንሽያ ዝያዳ ቁልዕነት ንኽህልዎ ዝገብር እዩ እንታይ ምግባር የድሊ ዳይት ኣመጋግባ ምሕራይ ኤክሰርሳይዝ ምንቅስቓስ weight control ሚዛንካ ምሕላው avoiding tobacco will go a long way toward improving your cholesterol levels so እዚ ናይ ኮሌስትሮል ፀገም ድማ ንምቁፅፃር ከዓ again ኣመጋግባኻ ምንቅስቓስ ወልፍታት ናይ መስተ ናይ ሽጋራ ምውጋድ ብዙሕ ጥቕሚ ክገብረልና ይኽእል ንኣካላትና ብዝያዳ ድማ ንሓንጎልና ንብል ኣለና ናይ መወዳእታ ግን ኣገዳሲት ከዓ more cautious needed ካልእ ጥንቃቄታት ክንገብሮም ዝግባአና ድማ ኣለዉ እንታይ እዮም ሰምከ ቁፅሪ ሓደ try to avoid tobacco in all its forms ምትካኽ ናይ ሽጋራ ይኹን ናይ ካልእ ብዝተኻለና መጠን ከነወግዶ ይግባእ ከነውሕዶ ይግባእ excessive drinking is a major risk factor for dementia ከምኡውን ሕልፍ ዝበለ ብዝሒ መስተ እዚ እውን ንጥዕናና ሓደገኛ እዩ if you choose to drink limit to 2 drinks a day ይብሉና ዞም ኪላታት ምሳይካ ዘይተርፈካ ተኾይኑ ንመዓልታዊ ትሰትቶ ኮይንካ ካብ ክልተ ኣይትሕለፍ ይብሉና ኪላታት ናይ ሃርቫርድ ዩኒቨርሲቲ people who are anxious exhausted depressed or sleep deprived score poorly on cognitive function tests እዚ ዓይነት ፀገማ ዘለዎም ከምዚ ኩሉ ግዜ ፀቕጢ ዘለዎም ሻቕሎ ዘለዎም ድኻም ዘለዎም ዲፕረስድ ፀቕጢ ዝስምዖም ከምኡውን እኹል ድቃስ ዘይረኽቡ ሰባት ኩሉ ግዜ ኣብ ናይ ሓንጎልና ኮግኒቲቭ ብልሒ ናይ ሓንጎልና ምትካም ብዙሕ ግዜ ይረኣያባቶም ይብሉና ኣሎ ሓደ ብሓደ ከምኡ ይገብሩና ይኮና ንብል ዘለና ዝያዳ ናይ ምርኣይ ተኽእሎ ኣሎ ንብል ኣለና ስለዚ good mental health and restful sleep are certainly important goals ፅቡቕ ክንክን ናይ ሓንጎልን እኹል ድቃስ ምድቃስን እኹል ዕረፍቲ ምውሳድን ኣብ ጥዕናኻ ኩሉ ጥዕናኻ ኣብ ናይ ሓንጎል ጥዕናኻ ድማ ዝያዳ ገዳሲ ዕላማ ጌርካ ውሰዶ ይብሉና protect your head ርእስና ሓንጎልና በይ ዝርከብ ኣብ ቅልጥፍና ኣይኮነን ኣብ ርእስና እዩ ዘሎ ስለዚ ንርእስና ክጎድኡ ካብ ዝኽእሉ ነገራት ዋላ ዓይነት ስፖርት ከም በዓል ኩዕሶ እግሪ ብዙሕ ብቴስታት እተሃራረሞ ኮንካሽን ዝብልዎ ፀገማት ካብ ይድፍጠር ስለዚ ርእስና ካብ ኩሉ ነገራት ክንከላኸሎ ይግባእ moderate to severe head injuries even without diagnosis concussions increase the risk of cognitive impairment so ቀፃልነት ወላ concussion ልዑል ደረጃ ማህሰይቲ ናይ ርእሲ ኣይኹን ቀፃልነት ንርእስኻ ዝሃሲ ነገራት ወይ ካብ መጉዳእቲ ምግባር ኣብ ነዊሕ ነቲ ኮግኒቲቭ ናይ ምሕሳብ ናይ ምብላሕን ክፋል ናይ ሓንጎልካ ከዳኸሞ ይኽእል ይብሉና መወዳእታ strong social ties have been associated with lower risk of dementia ከምኡውን ፅምዋ ካብ ፅምዋ ምግልጋል ፅቡቕ ዝኾነ ጥዕና ዘለዎ ዝምድና ምስ ደቂ ሰባት
ምስ ሓዳር ተለካ ምስ መሓዙትካ ንዕሩኽትኻን ምስ ስድራኻ ምስ ቤተሰብካ ምስ ደቅኻ ምስ ኩሉ ከባቢኻ ጽቡቕ ዝኾነ ጥዕና ዘለዎ ዝምድና ክህልወካ ድማ ሓጋዝ እዩ እዚ ድማ ጥዑይ ዝምድና ዘለዎም ካብ ናይ ሕማም ዲሜንሽያ ዝበለፀ ዕድል ኣለዎም ክድሕኑ as well as lower blood pressure and longer life expectancy so እዚኦም ንብሎም ዘለና ነጥብታት ብምሉኦም ተሪናዮም ክንገብሮም ንኽእል ኢና እንተጌርናዮም ኣብዚ ናይ ሎሚ ዝያዳ ብሓንጎልና ንነብረሉ ዘለና ዘበን ካብ ሕጂ እንዳሓርካ መመሊሱ ንሓንጎልና ልዕሊ ማንም ክፋል ናይ ኣካልና ክንከናኸሎን ከነዕብዮን ከነሕይሎን ይግባእ ስለዚ ብሓንጎልካ ኢኻ ክትነብር ናይ ሓንጎል ስራሕ ሞር ኩሉ ዓይነት ስራሕ ናብ ናይ ሓንጎልና ተቐየረ ኸይድ ኣሎ ስለዚ ኣክንዲ ገረብ ረኺበ ኢልካ ክትቆርፅ ምፍታን ዝበዝሐ ሰዓታትካ ነተፋስ ናትካ መብላዕ ይሓይሽ ይብል ነይሩ ኣብርሃም ሊንከን መስለኒ ንስኻትኩም ድማ ንሕና ድማ ኩሉ ግዜ ንርእስና ኣብ ምክንኻንን ኣብ ምብላሕን ግዜ ንውሰድ እዚ ትምህርቲ እዚ ትከታተልዎ ዘለኹም ድማ ኣብዚ ጉዕዞ እዚ ኣብ ሓገዝ ዝገብረልኩም ይኽእል እዩ ሶ ነዛ ቪድዮ እንተፈቲኹማ ላይክ ኣብዋ ፕሊዝ ናብ ካልኦት ሕልፍዋ ከምዚ ዓይነት ትሕዝቶ ቅኑዕ ዝኾነ ሳይንቲፊካዊ ውፅኢት ዘለዎ ኣብ ሂወት ናይ ደቂ ሰባት ብፍላይ ድማ ኣብ ናትና እኹል ኣፍልጦ ዘይብሉ ሕብረተሰብ ዓብ ተራ ክኸውን ይኽእል እዩ እናበልኩ ናብ ካልኦት ክትሕልፍዋ ኣይደሊ ናትኩም ርእቶ ናትኩም ሓሳባት ድማ ኣብ ኮሜንት ሴክሽን ክፅበየኩም እየ ናይ ሎሚ ትሕዝቶ ኣብዚ ክንውዲና ኣብ ካልእ ስራሕ ኣብ ሓፂር ግዜ ክሳብ ንራኸብ ድሓንኩ ንብለኩም ሰሰናዩ ቻው